سلام كميتم سي كبرى سمعتنا زعبيت زيناتات هاجرات نوردي كمونا قدستي هاجراو فصامتات النقرب له هرميني ميديايو كموترو نلم سولس 19 مسكرم زدلنا يوم حصرت وانا وزيناتات تاسعبنا نقرب لكمنا نمكتالكم نعدمنا عندنا طبطاتهم كنقد አገልግሎት ጸጥታ ሽወደን ሳፖ ተኽእሎ መጥቃዕቲ ግብረ ሽበራን ኣብ ዝለዓለ ደረጃ ብምባል ህዝቢ ከባቢኡ ንምሕላው ንቑሕ ክኸውን ካብ ዘተሓሳስብ ንድሓር ናብ ፖሊስ ዝግበሩ ጥርዓናት እናወስኹ ምምፆም ባጤራ ሽወደን ኣብ ታሪኹ ናብ ዝተሓተ ደረጃ ብምውራድ ትማሊ ድሕሪ ቀትሪ ንሓደ ዩሮ 12 ክሮና ክሽረፍ ምውዓሉ መንግስቲ ንመልዕሎ ሽቕለት ኣልቦነት ክጽግን ድሌት ከም ዘለዎ ምግላጹ كمون مينيستر وشتاو قدايات فرنسا جيرالد دارمانين تمالسونين نابرما بمخاد بزعبا دقسي وحز سدتنياتات كزات مخانو مقلاتون كالوتن زيناتات حزنا لكم قريبنا لنا نمكت لكم دقمنا نعدمنا حجي بغطتا نابزر زراتو አገልግሎት ጸጥታ ሾደን ሳፖ ተኽእሎ መጥቃዕቲ ግብረ ሽበራ ናብ ዝለዓለ ደረጃ በመባል ህዝቢ ከባቢኡ ንምሕላው ንቑሕ ክኸውን ካብ ዘተሓሳስብ ንድሓር ብዛዕባ ክትትል ዘይተገብረሎም ቦርሳታትን ካልኦት ስክፍታታትን ኣመልኪቱ ንፖሊስ ዝወሃብ ጥርዓናት እናወሰኸ ምምፁ ተገሊጹ እቲ መጠንቃቕታ ካብ ዝብል ጀሚሩ ካብ ሓፈሻዊ ህዝብን ካልእ ክፋላት ሕብረተሰብን ዝመፅእ ፃውዒታት ብቁፅሪ ኣዝዩ ወሲኹሎ ይብል ኣብ ዞባ ፖሊስ ቫስት ምዕራብ ሾደን ሓላፊ ኣሃዱ ስለያ ጄንስ ኣህልስትራንድ ኣብ መፋርቕ ወርሒ ነሓሰ ሳፖ ደረጃ መጠንቃቕታ ግብረ ሽበራ ካብ 3 ናብ 4 ካብ 5 ነጥቢ ብምዕባይ ኣብ ሾደን ልዑል ስጋት መጥቃዕቲ ግብረ ሽበራ ከም ዘለዎ ምጥንቃቑ ዝፍለጥ እዩ ኣብ ሾደን ምምሕዳር ከተማ ሊዩስዳል ዝርከቡን ኣብ ምዕራይ ፍራዕ ዓጋም ተዋፊሮም ዝጸንሑን 65 ሰባት ዝነብሩለን ዝነበሩ 4 ኣባይቲ ብምምሕዳርቲ ከተማ ምርመራ ክግበረለን ድሕሪ ምጽናሕ ክዕፀዋ ተገይረን ኣለዋ ኩነታት ኣባይቲ ንምእማኑ ብዘጸግም ኣገባብ ንኽብሪ ወዲ ሰብ ዘይምጥን ከም ዝነበረ ሓላፊ ኣካባቢ ናይቲ ምምሕዳር ንሬድዮ ሾደን ፒ4 ጋቭለቦርግ ኣብ ዝሃቦ ቃል ገሊጹ ኣሎ ባጤራ ሾደን ክሮና ታሪኹ ናብ ዝተሓተ ደረጃ ብምውራድ ትማል ድሕሪ ቀትሪ ንሓደ ዩሮ 12 ክሮና ክሽረፍ ዒሉ ሓደ ዩሮ ትማል ሶኒ ሰዓት 1:51 ድሕሪ ቀትሪ 12 ክሮና ወይ ድማ ልክዕ ንምዃን 11.9954 ክሮና በፂሑሎ እዚ ድማ ነቲ ቅድሚ ሕጂ ኣብ 21 ናሓሰ ዝነበረ 11.96 ክሮና ክብሮ ወሰን ዝሰበረ ዝተሓተ ሓድሽ ዋጋ ምዃኑ ተፈሊጡሎ ክሮና ዛጌታ ኣብዚ ዓመት ብመንፅር ዩሮ ዋጉ ብኣስታት 7 ሚእታዊት አንቆልቅል ኣሎ ኣብ ዝሓለፈ 10 ዓመታት ክሮና ብመንፅር ዩሮ 40 ሚእታዊት ምስ ምግዳሉ ሾደን ናብ ዩሮ ክትፅምበር ኣለዋ ድዩ ኣይግባእን ዝብል ሓድሽ ክትዕ ነዳድ ወሲኹሉ ኣሎ እንተኾነ ግና ኣብ ዝሓፀረ ግዜ ዝሓሸ ምምላስ ዋጋ ከርኢ ትፅቢት ተገይሩ ኣሎ ማእከላይ ባንክ ኣሜሪካ ወለዱ እንተውሪዱ ንዋጋ ክሮና ከመሓይሽ ተኽእሎ ከም ዘሎ ዋና ክኢላ ስነ ቁጠባ ሴብ ጄንስ ማግኑስ ንማዕከናት ዜና ሾደን ቲቲ ኣብ ዝሃቦ መግለፂ ሓቢሩ ኣሎ ክሮና ብመንፅር ዶላር ኣሜሪካውን ዋጉ ወሪድ እዩ ሓደ ዶላር ትማል ሶኒ ድሕሪ ቀትሪ 11.24 ክሮና ብምሽራፍ ኣብዚ ዓመት ክሳብ ሕጂ ዝድኸመ ዋጉ ተራእዩ ኣሎ ካብቲ ዓመት ዝነበረ ዝተሓተ ዋጋ ማለት 11.50 ክሮና ግና ዝሓሸ እዩ ብመሰረት ጸብጻብ ዘሎካል ኢንዱስትሪ ባትሪ ሾደን ኣብ ምፍራይ ባትሪ ዝጥቀመሉ ጉድኣት ዘስዕብ ማዕድን ንምንካይ ፅዕር ምህላው ገሊጹ ኮባልት ሓደ ካብቶም መብዛሕትኡ ግዜ ምስ ዘይውሕስ ኩነታት ዕደናን ከባቢያዊ ዕንወትን ዝተኣሳሰር ማዕድን እዩ ፒተር ኖሪን ካብ ኖቮ ኤነርጂ ባትሪታት ድሮ ካብቲ ዝነበረ ዝውሕድ መጠን ኮባልት ከም ዘለዎምን ኣብ መጻ ድማ ባትሪታት ካብዚ ዝውሕድ ኮባልት ክህልዎም ተኽእሎ ከም ዘሎን ገሊጹ ኣሎ መንግስቲ ሾደን ነቲ ብቋንቋ ሾደን ኣካሳ ተባሂሉ ዝፍለጥ ስርዓት መድሕን ሽቕለት ኣልቦነት ጽገና ክገብረሉ ከም ዝደሊ ገሊጹ መሰል ሕቶ ሓገዛት ሽቕለት ኣልቦነት ሓደ ሰብ ንክንደይ ግዜ ሰሪሑ ወይ ክንደይ ሰዓታት ከም ዝሰርሐ ዘይኮነስ ክንደይ ከም ዝረክብ ክውስን ከም ዘለዎ ሓሳብ ኣቕሪቡ ኣሎ ሚኒስተር ስራሕን ውደትን ዮሃን ፐርሾን እቲ ለውጢ ካብ ስራሕ ወፃኢ ዝኾኑ ዝያዳ ሰባት ንሓገዝ ሽቕለት ኣልቦነት ብቑዓት ከም ዝኾኑ ዝገብር እዩ ብምባል ተዛሪቡ ኣሎ ሚኒስተር ውሽጣዊ ጉዳያት ፈረንሳ ጀራልድ ደርማኒን ትማልሶኒ ናብ ሮማ ብምኻድ ብዛዕባ ደግሲ ዋሕዚ ስደተኛታት ክዛቶ ምዃኑ ገሊጹ ካብ ሰሜን ኣፍሪካ ዝሰግሩ ስደተኛታት ብኢጣልያ ኣቢሎም ናብ ካልኦት ሃገራት ኣውሮጳዊ ሕብረት ይሰግሩ ብምህላዎም ፈረንሳ ንጣልያን ዶባታ ከተውሕዝ ዘድሊ ሓገዝ ክትገብረላ ከም እትደሊ ዳርማኒን ንፈነው ኤውሮጳ ዋና ኣብ ዝሃቦ ቃል ገሊጹ ቤት ጽሕፈት ደርማኒን ምስ ኢጣልያዊ መዘኑ ማቴዎ ፒያንቲዶሲ ክራኸብ ምዃኑ ወሲኹ ሓቢሩ ኣሎ ዝሓለፈ ሰሙን ኣስታት 8500 ስደተኛታት ብ199 ጀላቡ ተፀይሮም ናብ ላምፔዱሳ ከም ዝኣተዉ ካብ ውድብ ሕብራት ሃገራት ትካል ዓለም ለኸ ስደተኛታት ዝወፁ ኣሃዛት የመልክቱ
ፕሬዚደንት ኮሚሽን ኣውሮጳ ኡርሱላ ፎንደርሌን ብቕድሚ ትማል ሰንበት ናብ ላምፔዱሳ ምብጻሕ ምፍጻማ እቶት ውጥን ትግባርን ክእወጅ ምኽንያት ኮይኑሎ እዚ ደግሲ ዋሕዚ ስደተኛታት ኣብ ፈረንሳ ዓብዪ ምንጪ ክትዕን መዘራረቢ ርእስትን ኣብ ልዕሊ ምዃኑ ኣብቲ ተንሳፊፉ ዘሎ ባይቶታ ሃገር ዝርከባ ውድባት ፖለቲካ ብዛዕባ ሓደስቲ መጻእቲ ጽንክር ዝበለ ሕጊ ክወፅእ ይደፍኣ ኣለዋ ዳርማኒን ናብ ገምገም ባሕሪ ኣውሮጳ ዝበፅሑ ሰባት ደጊም ቅቡላት ከም ዘይኮኑ ክንገሮም ኣሎ ድሕሪ ምባል ኣብ ሮማ መጽናዕቲ ፕሮጀክት ክገብር ምዃኑ ቃል ኣትዩሎም ጀርመን ብሰንኪ ግህሰት ሕጊ ኢጣልያ ካብታ ሃገር ንዝግበር ምስግጋር ስደተኛታት ድሕሪ ምቁራፃ ሰባት ኣብ ምቕባልን ኣብ መንጎ ኣባላት ሃገራት ሕብረት ኣውሮጳ ምክፍፋልን ሕግታት ኣውሮጳ ክንትግብር ኣሎና ክብል ወሲኹ ገሊጹሎም ንዕቑባ ብቑዓት ዝኾኑ ብፖለቲካዊ ምኽንያት ዝስደቱ ሓተቱ ዕቑባ እንተሃልዮም ብርግጽ ስደተኛታት እዮም ኣብቶም ጉዳያት ድማ ፈረንሳ ከም ትወትሩ እትገብሮ ነቶም ሰባት ክትቅበሎም ትኽእል እያ ይብል ዳርማኒ 60 ሚእታዊት ካብቶም ዝመፁ ግን ካብ ከም በዓል ኣይቮሪ ኮስት ጊኒ ወይ ጋምቢያ ዝኣመሰላ ከምዚ ዓይነት ሽግራት ዘይብለን ሃገራት እዮም ኣባላት ኣውሮጳዊ ሕብረት ዶባትና ክንከላኸል ኣሎና ንሕቲ ዕቑባ ብቕልጡፍ ርኢና ብቑዓት ኣብ ዘይኮኑሉ እዋን ድማ ናብ ሃገሮም ክንመልሶም ኣለና ክብል ዳርማኒን ኣተሓሳሲቡሎ ምስ ሃርሜዲ ሚድያ ከም ዘለኹም ክብራት ሰማዕትና ኣብ መወዳእታ ኣብ ርእሰ ከተማ ሱዳን ኣብ መንጎ ሰራዊትን ተቐናቐንቲ ሓይልታትን ብዝካየድ ዘሎ ከቢድ ውግእ ህንፃታት ይዓንው ኣለዉ ትማል ሰንበት እቲ ምልክት ካርቱም ምዃኑ ዝንገረሉ ህንፃ ኩባንያ ነዳዲ ናይል ብሃልሃልታ ክቃፀል ዘርእዩ ቪድዮታት ኣብ ኢንተርነት ተዘርጊሖም ኣለዉ እዚ ናይ ብሓቂ መሪር እዩ ትብል መሃንድስ ናይቲ ህንፃ ታግሪድ ዓብዲ ናብ ኤክስ ኣብ ዝዘርጋሓቶ ጽሑፍ ውግእ ኣብ ወርሒ ሚያዝያ ካብ ዝጅመር ንድሓር ኣብ ካርቱምን ካልኦት ዓበይቲ ከተማታትን ሱዳን መጥቃዕቲ ኣየርን ምድራዊ ውግእን ይቕፅል ኣሎ በዚ ድማ ልዕሊ 1 ሚልዮን ሰባት ካብቲ ሃገር ክሃድሙ ከም ዝተገደዱ ውድብ ሕቡራት ሃገራት ኣፍሊጡሎም ኣብቲ ቀረባ ኒል ዝርከብ እዚ 18 ደርብታት ዘለዎ ሰማይ ጠቀስ ህንፃ ትካል ነዳዲ ኣብ ካርቱም ካብ ዝርከቡ ፍሉጣት ምልክታት ሓደ እዩ ነይሩ ኣብዲ እቲ ዕንወት ትርጉም ኣልቦ እዩ ክትብል ኣብ ትዊተር ጽሒፍ ኣላ እዚ ብመስትያት ዝተሰርሐ መነደቕ ዘለዎን ብቅርፂ መንቆርቆር እተሃንፀን ሰማይ ጠቀስ ብኸመይ ከም እተቃፀለ ዛጊት ንጹር ኣይኮነን መጉዳእቲ ወይ ሞት ብዛዕባ ምግጣሙ ዝሕብር ጸብጻቡን ዛጊት የለን ኣብ ሱዳን ዝካየድ ዘሎ ናዕቢ ብ15 ሚያዝያ ዝጀመረ ኮይኑ ኣብ መንጎ መራሕቲ ሰራዊት ሱዳንን ንኡስ ፍሉይ ሓይሊ ማለት RSF ብዝካየድ ናይ ስልጣን ቁርቆስ ዝተበገሰ እዩ ምክትል ፕረዚደንት ኩባንያ ስራሕት ነዳዲ ኒል ነበር ፋድል ዓብደላ ንቢቢሲ ዓረብ ኣብ ዝሃቦ ሓበሬታ እቲ ህንፃ ብኣስታት 20 ሚልዮን ዶላር ከም ዝተዛዘመ ምዕናው ድማ ኣዝዩ ዓብዪ ፋይናንሳዊ ክሳራ ምዃኑን ገሊጹ ኣሎ በዚ ኣብ ሱዳን ዝቕፅል ዘሎ ኩናት ሕድሕድ ኣስታት 7500 ሰባት ክሞቱን ከለዉ ልዕሊ 5 ሚልዮን ድማ ተማዛቢሎም ኣለዉ ብመሰረት ጸብጻብ ቢቢሲ እምበር ክቡራት ሰማዕትና ንሎሚ 19 መስከረም ብሃርሜኒ ሚድያ ዝተዳለወ ሓፀርቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እዞም ክሳብ ሕጂ ክትከታተልዎም ፀናሕኩም እዮም ምሳና ብምጽናሕኩም ኣዚና እናመስገንና በዚ ንሰናበተኩም ሰላም